ጀጋኑና ወትሩ ኣብ ልብና ኣለዉ። ቅድሚ 13 ዓመታት ወርሒ መስከረም ኣብ ሓርነታዊ ቃልሲ ዘደንቕ ቅያ ዝፈጸሙ ሚኒስተራትን ጄኔራላትን መራሕቲ ሰውራን ሃገርን ካድራትን ስሙያት ጋዜጠኛታትን ለውጢ ስለ ዝጠለቡን ሕቶ ለውጢ ስለ ዘቃልሑን ጥራይ ብምልካዊ ስርዓት ኢሳያስ ብዓመፅ ተቐይዶም ሃለዋቶም ኣብ ዘይንሰምዓሉ ጽምዋ ቦታ ተሸሪቦም ኣለዉ። እዞም ንእስነቶም ኣብ ቃልሲ ሃገር ዘብለዩ ን30 ዓመታት ተጋዲሎም ናጽነት ዘረጋገጹ ብልዕልና ሕጊ እትግዛእ ብልጽግትን ስልጥንትን ሃገር ክፈጥሩ መገዲ ፍትሒ ከስምሩ እናጸዓሩ ብዝኣመንዎ ተጠሊሞም ብዘይደሃይ ዝተሸሙ ጀጋኑና ምስ ኩሎምቶም ቅድሚኦምን ድሕሪኦምን ኣብ ናጻ ኤርትራ ብዘይ ፍትሒ ዝተቐየዱ ዜጋታትና ወትሩ ኣብ ልብናን ዝኽርናን ኣለዉ። ኣብ ዝሓለፈ 13 ዓመታት ንኹሎም እሱራትና ኣብ ነፍሲ ወከፍ ደቂቕ ብሕልናን መንፈስን ካብ ምዝካሮም እኳ ዓዲ እንተዘይወዓልና፣ ካብ ዝኽርን ክብርን ሓሊፍና ግን ካብ መንገጋ ምልኪ ከነናግፎም ብዘይምኽኣልና ናይ መንፈስ ዕዳ ስምዓና እዩ። ግን ዋላ እውን በታ ዝተሓተት ዓቕምና ሞይኦምን ገድሎምን ምትራኽ ቁሩብ ቁራቡ ዕረፍቲ ሕልና ስለ ዝፈጥር፣ እቶም ዛንታ ገድሎምን ቅዮኦምን እንፈልጥ ዘበልና ታሪኽ ጀጋኑና ከነዘንቱ ይግባእ። መላኺና ብስሞምን ድምጾምን ስለ ዝብህርር፣ ሓንሳብ ኣብ ትሕቲ ጉድጓድ ምስ ሸረቦም ብኡ ኣቢሎም ክርስዑሉ እዩ ዝደሊ። ንሕና ግን ኣብ ነፍሲ ወከፍ ደቂቕ ከም እንዝክሮምን ከም እነኽብሮምን ከነርእዮ ኣለና። እቲ ብድሎን ጭብጥን ክገጥሞም ድፍረት ዘይረኸበ እኩይ ብቓጻን ጸልማትን እኳ እንተቐፈዶም ንኣካሎም እምበር ንመንፈሶም ክቕይዶ ኣይከኣለን። ንነብሶም እምበር ንሓሳቦም እውን ክኣስሮ ኣይከኣለን። ስለዚ ኸኣ እዩ ከይሲ ሃገር ካብ ነፍሲ ወከፍ ፋይል ታሪኽ ቃልሲ ክሓኮም ሒኹ ዝብል ዘሎ። እንተኾነ እቲ ስእሎም ሓቢኡ ዝትረኽ ቅያ ገድሊ፣ እቲ ስሞም ቀቢሩ ክዝንቶ ዝፍተን ፍጻሜ ኣቐዲሙ ኣብ ልቢ ህዝቢ ስለ ዝተጻሕፈ ካብ ልቢ ክፍሕቆን ካብ መትንታት ደም ክጸርጎን ዝኽእል ሓይሊ ከቶ የለን። ስለዚ ከኣ እዮም ጀጋኑና ወትሩ ኣብ ልብናን ዝኽርናን ዝህልዉ። እምበኣር ክቡራት ሰማዕትና፣ እንሆ ሎሚ ቅድሚ 13 ዓመታት ምእንቲ ረብሓ ህዝብን ሃገርን ክብሉ ግዳይ ማእሰርቲ እዚ ጨካን መላኺ ካብ ዝኾኑ ንጹሃት ተጋደልቲ ምስ ተጋዳላይ ሰኣላይ ስዩም ጸሃየ ቅድሚ ማእሰርቱ ዝተገብረ ዕላል ነቕርበልኩም ኣለና። ሓቢርና ንስማዓዮ። ከም ኣሕዋት 12 ኢና ተወሊድና። ሕጂ እቲ በኹሪ ሓወይ ኣለም ጸሃየ ይበሃል። ካልኣይቲ ሓብተይ የለተ ኣምላኽ ጸሃየ ትበሃል ወይ ገነት ጸሃየ ከኣ ብሎ ካልኣይ። ሳልሰይቲ ጅራ ወርቂ ጸሃየ ትበሃል። ራብዓይ ኣነ ስዩም ጸሃየ፣ ሓምሻይ እስቲፋኖስ ጸሃየ፣ ሻድሸይቲ ኣልማዝ ጸሃየ፣ ሻብዓይቲ ርሻን ጸሃየ፣ ሻሙነይቲ ሙሉ ጸሃየ፣ ታሽዓይን ዓሽራይን መናትዮም ኣማኑኤልን ዳንኤልን ጸሃየ ይበሃሉ። መበል 11 ቢንያም ጸሃየ፣ መበል 12 ከኣ ዮርዳኖስ ጸሃየ ኢና ንበሃል። ሕጂ እቲ ናይ ኣለም ሓወይ እንተኾንካ፣ ዳርጋ ቦኽሪ ስለ ዝነበረን ንስድራ ቤት ከኣ ኣብቲ ገና ስድራ ቤትና ከይጣጥሐ ከሎ ዝነበርናሉ እዋን ስለ ዝኾነ ንስድራ ቤት ክሕግዝ ዳርጋ ብንእሽትኡ ስራሕ ጀሚሩ። ሕጂስ ነታ ስድራ ቤት ኣዕብዩና እዩ ንሱ። ሕጂ ኣለም ሓወይሲ ዝምድንኡ ምሳና እንታይ እንተ ኢልካስ፣ ልክዕ ከምቲ ኣቦይ ክመጽእ ከሎ ኩዕሶ ትጻወት ጸኒሕካ ጎይኻ መጽሓፍ ትሕዝ፣ ጎይኻ ገለ ምኽንያታት ተመኽኒ፣ ኮታስ ከም ዓቢ ሰብ ከም ኣቦ ትሪኦ፣ ከምኡ እዩ እቲ ናይ ኣለም ሓወይን ናተይን ዝምድናታት ክኸውን ዝኽእል። ምስተን ክልተ ኣሕዋተይ ድሕሪኡ ዝስዕባ ዳርጋ ጥብቕ ዝበለ ዝምድና ነይሩኒ። ምኽንያቱ እታ ሓንቲ ሓብተይ ብፍላይ እታ ምዕባየይ ምሳይ እያ ትምህርቲ ጀሚራ። ደቂ ክላስ ኢና፣ ስጋዕ ትምርዖ። ኣብ ክላስ ከኣ ከምኡ ይበልጻ ነይረ ኸውን። እታ ምዕባየይ ምንኣስ ኣለም ዝኾነት እታ መባያ ሓፍተይ ግን ንሳ ከዓ ቀልጢፋ ስለ ዝተመርዓወት ብዙሕ ምስኣ እውን ብዙሕ ዝምድና ፍቕሪ እያ ነይሩኒ። ከም ሓፍተይ ጽቡቕ ጌራ ተኣልየኒ፣ ምንኣስ ምንኣሳ ስለ ዝኾንኩ ገለስ ካብታ ምዕባየይ ስታ ምዕባየይ ተኣልየኒ ይዝክረኒ። ግን ቀልጢፋ ስለ ዝተመርዓወት ንሳ እውን ክስታይ ኣይኮነን። እቲ ዝያዳ ዝምድና ሕጂ ምስ ጅራ ሓፍተይ ጓል ክላሰይ ትኹን እምበር ኣብቲ ቀዳማይ ደረጃ ናይ ኤለመንተሪ ስኩል ኣብኡ ብሓንሳእ ንወፍር፣ ብሓንሳእ ንኣቱ፣ ብሓንሳእ ነጽንዕ፣ ብሓንሳእ ነብል ንኸውን። ካብኡ እኒኦ ግን ንሳ ከዓ ቅልጥፍ ኢላ እውን ኣብ ሻምናይ ክፍሊ መጽሑፍና ስለ ዝተመርዓወት፣ ንኣዲስ ኣበባ እያ ኸይዳ። ድሕሪ ኣዲስ ኣበባ መጽሓፉ ምስኣ ከምቲ ዝነበርኮ ይቕጽል ማለት እዩ። ዝያዳ ዓርክነተይ ግን ምስ መናእሰይ ሓወይ እዩ። እስጢፋኖስ ሓወይ ዳርጋ ምሳት ኢና ማለት እዩ። ሕጂስ ኩሉ ስራሕና በቃ ኩሉ እቲ ጽቡቕ ድዩ ሕማቕ ድዩ ምዕዋል ድዩ ገለሲ ዝበዝሕ ዳርጋ ብሓደ ንገብሮ ነርና። ኣብ ባህርያት ንፈላለ ነርና። እስጢፋኖስ ሓወይ እዚ ጸወታ ፈቱ፣ ዘመድ ፈቱ፣ ሰሓቕ ፈቱ፣ ከምኡ እዩ። እቲ መጽናዕቲ ገለታት እውን ኣይፈቱን እዩ። ተነጽሎ ኣይፈቱን እዩ። ኣብቲ ሓፈሻዊ ህይወት ገለታት ምእታው እዩ ዝፈቱ። ኣነ ከዓ ቁሩብ ጽምዋ ምድላይን፣ ኣዝማድ መጺኦም ኢልካ ውጥም ውጥም ዘይምባልን፣ ኮታስ ኣብ ከምኡታት ዓይነት ፍልልያት ነይሩና። እቲ ምስ ጎበዝካ ከም መንእሰይ ክትገብሮ ትኽእል ነገራት እንተኾይኑ ግን ዋላ እቲ ሽጋራ ምስታይ ድዩ ዋላ ገለ ገለ ምዛር ድዩ ገለ ገለ ግን እቲ ብሓፈሻ ንኩሉ ንውዑይ ድዩ ንዝሕሉ መንእሰይ ዘድልዮ ነገር ብሓፈሻ እንተኾይኑ ግን ዳርጋ ብሓንሳእ ሕጂስ እቲ ዝቐረበ ንዓይ ዝብሎስ እስጢፋኖስ ሓወይ እዩ። እቶም ካብ እስጢፋኖስ ሓወይ ንታሕቲ ዘለዉ ከም ህፃናት ከም ኣሕዋተይ ከፍቅሮም ክፈትዎም እንተዘይኮይኑስ ካልእ ስታይ የለን። ሕጂ ካብዞም ኣሕዋት ሕጂ እንድሕር ዝክር ኣቢልካ ምናልባት ንርሻን ሓፍተይ ጽቡቕ ገይረ ይፈትዋ ነይረ። ንፈትዋ እንድዒ። ሓደ ባርያ ኢና ንብላ ነርና ኣብ ገዛና። ዝጸለመት ቆልዓ ንሳ ነይራ። ዳሕራይ ዳንኤል መጺኡ ጸሊሙ እምበር ዳርጋ ብምጽላማስ ነቲ ስድራ ቤት ክትስሕቦ ዝኸኣለት ፍሉይ መልክዕ ስለ ዝነበራ ብንእሽቶ ኣብ ህፃና ከላ ባርያ ዝበሃል ጸጉራ ወፂኡ ኣብቲ ገዛ ርሻን ባርያ እናተባህለት ዳርጋ ጽብቕና ንፈትዋ ነርና። እሳ እውን ዳርጋ ፍትውቲ እናኾነት ከይዳ ኣብ ስድራ ቤት ከዓ ብንእሽቶ ከላ ዳርጋ ሓላፍነት እናተሰከመትን ናብ ኣቦይ ተጸግዐት ዓይነት እንዳኾነት ከይዳ። ሕጂ ብፍላይ ኣብዚ ባር እንዳቆስታ ኣቦይ ኣብ መጨረሻ 60ታት ኣቢሉ እዩ ዝገዝኣ እታ ባር። ኣብኡ ሕጂስ ንሕና ክንሕዛ ከላ እታ ባርን ርሻን ሓፍተይ ክትሕዛ ከላ እታ ባርን ሲ በበይኑ እዩ። ንሰርቕ ማለት ኣይኮነን፣ ግን እንተሰረቅካስ 5 ቅርሺ ገለኻ ትሰርቕ። ግን ኣብቲ ስራሕ ዘለካ ተወፋይነት፣ ሓላፍነት ገለ ገለ እዚ ፍልይ ይብል። ንሳ ምስ ኣቦይ ጥብቕ ዝበለት እያ፣ ኣቦይ ከዓ ዝያዳ ዝኣምና ዓይነት ሰብ። 5 ሳንቲም ኣሙሊቓ ኣይትበካን እያ። ክትመውት ኣለዋ፣ ዋላ ኡይ ክትብል ክትሃርማ ገለ ተዘይኮንካ ፈጺምካ። ሕጂ ምስ ኣቦይ ጥቡቕ ዝምድና እናሃለዋ ከይድ ስጋዕ መጨረሻ እውን ስጋዕ ንሕና ገዲፍናዮም ንገድሊ ከድና ኩልና፣ ንሳ ስጋዕ መጨረሻ ምስ ኣቦይ ምስ ኣደይ ከምኡ እዩ ዝምድና ቀጺሉ። ሕጂ ንሳ ነይራ። ካልእ ከም ንኣሽቱ ምናልባት፣ ትሕቲኣ ዘላ ሙሉ፣ ሙሉ እውን ከም ንእሽቶ ጸቢቐ ዝዝክራ፣ ሓንጊርያ ድያ ሓቒፈያ ድያ ገለ እንድሕር ኮይኑ ጸቢቑ ዝዝክረኒ ናይ ሙሉ እዩ። ሙሉ እውን ፍትውቲ ነይራ። ኣብ መጨረሻ ግን እታ ሕሳስ ልደ እያ ትፍቶ። ብዙሕ እዋን ኣይገበርናን ምስታ ሕሳስ ልደ። ኣብ 1969 እያ ተወሊዳ መስለኒ። ዳርጋ ኣብቲ 11 ክፍሊ፣ 10 ክፍሊ ንውዳእ ኣሎ እዋናት። ሕጂስ ወዲና ንኣዲስ ኣበባ ስለ ንኸይድ ብዙሕ ይፈልጣ ኣይኮንኩን። ግን እተን ቁሩብ ዓመታት ንሳ ዓመት ድያ ገለ 2 ዓመት ዝገበረትለን ከም ሕሳስ ልደ መጠንሲ ጽቡቕ ትዝክራ ትጻወታን ማለት እዩ። ኣብ ሃለዋት ሕጂ ብጀካ እስጢፋኖስ ካልእ ኩሎም ኣለዉ? ኩሎም ኣሕዋተይ ኣለዉ። እስጢፋኖስ በቃ ንሕና ዳርጋ ሓንቲ ጓልን ሽዱሽተ ወዳትን ብምሉኣትና እቶም ኣወዳት ተሰሊፍና። ኦኬ፣ ኩላትና ተጋደልቲ ኢና፣ እቶም ኣወዳት ብሽዱሽተ ኢና። ካብተን ኣዋልድ ከኣ ሙሉ ማለት እያ። እተን ካልኦት ተመሪዐን ነይረን። ኣይርከባሉን ኮታ፣ ኣይርከበለንን። ሙሉ እያ ዝነኣሰት ነይራ። ሙሉ ኸዓ ኣትያ። ሕጂስ ሽዱሽተ ኣወዳትን ሓንቲ ጓልን ኣቲና፣ ሓደ ወዲ ኸዓ እስጢፋኖስ ሓወይ ከኣ ተሪፉ ማለት እዩ። እዚ ክንሰምዖ ዝጸናሕና ድምጺ ናይቲ ውሩይ ተጋዳላይ ሰኣላይ ተጋዳላይ ስዩም ጸሃየ ድምጺ። ዋላ እኳ ግዜ እንተበልዐን መዓልቲ እንተነውሐን፣ እቶም ንስዩምን ታሪኹን ኣበርክትኡን እንፈልጥ ሰባት ድምጺ ስዩም ኣይንስሕቶን ኢና። እቶም ንስዩም ዘይፈልጥዎ ንኣሽቱን ምስ ስርሓቱን ኣበርክትኡን ክላለዩ ዕድል ዘይረኸቡን መንእሰያት ከኣ፣ እዚ ድሕረ ባይትኡ ክገልጸልና ዝጸንሐ፣ ሕጂ ኣብ ሕሱም ማሕየር ምልኪ ዘሎ ተጋዳላይ ሰኣላይ ስዩም ጸሃየ ምዃኑ ክንሕብሮም ንፈቱ። እዚ ዕላል እዚ ኣብቲ ርሱን እዋን ኲናት ዶባት ኢትዮ ኤርትራ ኢና ኣካይድናዮ። ሽዑ ተራኺ ዛንታን ተጋዳላይ ስዩምን ብዓቕምና ታሪኽን ቅያን ገድልናን ህዝብናን ክንስንድ፣ ናብ ተመሳሳሊ ዕዮ ንዝነቐሉ ግዱሳት መሰልትና ከነተባብዕ ሓሳብ ነንቅል እሞ፣ ኣብ ኢድና ብዘሎን ንሓድሕድና ብእንፈልጦን ቅያታት ዘይንጅምር ስለ ዝተበሃሃልና እየ ንስዩም ከዛርቦ ወሲነ። ይኹን እምበር ተጋዳላይ ብዛዕባ ብጾቱ እምበር ብዛዕባ ነብሱ ክዛረብ ስለ ዝኸብዶ፣ ከም ባህሪ እውን ብስነ ምግባር ገድልን ተጋድሎን ቅቡል ስለ ዘይነበረ፣ ስዩም በዚ ባህሊ እዚ ስለ ዝተጸልወ፣ ካብቲ ባሕሪ ታሪኹ ብጭልፋ ከተርፍ ኣይከኣልኩን። ብዓቢኡ እውን ጽባሕ ድሕሪ ጽባሕ ነርክበሉ ኢና ስለ ዝበልናን፣ እቲ ሽዑ ዝነበረ ህዉኽ ወተሃደራዊ ኩነታት እውን ዕድል ስለ ዘይሃበናን፣ ክንገብሮ እናበልና ምፍልላይ መጺኡ፣ እዚ እንዛረበሉ ዘለና ፍጻሜ ስዒቡ። ከም ስዩም ክነግረና ዝጸንሐ፣ ኣቦይ ጸሃየ ወልደማርያምን ኣደይ ሮማ ሰሎሞንን 12 ቆልዑ እዮም ወሊዶም። ካብ ደርዘን ደቆም ከኣ ልዕሊ ፍርቂ ናብ ቃልሲ ኣሳቲፎም። ሓንቲ ስድራ ቤት ሸውዓተ ሸሞንተ ኣባጽሕ ደቃ ክፍለይዋ እንከለዉ፣ እንታይ ዓይነት ስቅያትን ሻቕሎትን ከም ዘጋጥማ ዝወለደ ኣይስሕቶን እዩ። ብፍላይ ንወላዲት ከቢድ እዩ። ኣብ ነፍሲ ወከፍ ዕለት ዘይኮነ፣ ኣብ ነፍሲ ወከፍ ሰዓትን ደቂቕን ዝህልዋ ቃንዛ እምበኣር ንምርድኡ ዘጸግም ኣይኮነን። ግን ከኣ ስድራ ቤት እንዳ ኣቦይ ጸሃየ ደቆም ጥራይ ኣይኮኑን ኣሳቲፎም። ሰብኣይን ሰበይትን እውን ባዕሎም ተቓለስቲ እዮም ነይሮም። ካብ ሓውሲ ሓራ መሬት ኤርትራ ናብ ከተማታትን ደጀንን ካብን ናብን መስመራት ርክብ ኣገዳስን ህጹጽን መልእኽታት ዘበጻጽሑ ውፉያት ተቓለስቲ ምንባሮም ድሕሪ ናጽነት ኣብ ዝገበርናዮ ዕላል ዛንትኦም ኣለኒ። ሓደ ግዜ ወላዲት ስዩም ጸሃየ፣ ኣደይ ሮማ ሰሎሞን፣ ኣብ ከተማ ደቀምሓረ ኣደ ወንበዴታት ኢኽን ተባሂለን ብጸላኢ ምስ ተታሕዛ፣ እወ ኣደ ወንበዴታት እየ። ሸሞንተ ደቀይ ተጋደልቲ እዮም። ታሽዐይቶም ኣነ፣ 10ይ ከኣ ብዕራይና ኢለን ከም ዝመለሳሎም ዕላል ጸኒሑና። በዓል ቤተን ሕማቕ ናይ ደቆም ከይሰምዑ ቅድሚ ማእሰርቲ ስዩም ድሕሪ ናጽነት ኣቐዲሞም ብሞት እኳ እንተተፈልዩ፣ ኣደይ ሮማ ግን ማእሰርቲ ናይቲ ዝፈትውኦ ወደን ኣርዚዝወን ኣብ እርጋነን ብጓሂ ይቕንዘዋ ኣለዋ። ኣሽሓት ኣዴታት ኤርትራ ከኣ ተመሳሳሊ ዕጫ ገጢምወን ኣብ ስቓይን ቃንዛን ይርከባ ኣለዋ። ከም እንዳ ኣቦይ ጸሃየ ዝኣመሰላ ልዕሊ ፍርቂ ደርዘን ኣሰሊፈን ሓደ ወይ ክልተ ጥራይ መባእ ከፊለን ዝበዝሑ ደቀን ዝተመልስወን ዕድል ዝገበራ ስድራ ቤታት ኤርትራ ውሑዳት እየን። ቁጽሪ ዘይብለን ስድራ ቤታት ኣደ ሓደ ሓዲኣ፣ ኣደ ጽምዲ የማን ጸጋም ዓይና፣ ኣደ ሰለስተ ኣርባዕተ ብምሉኦም፣ ልዕሊኡ እውን ፍርቂ ደርዘን ደቀን ከፊለን ቤተን ዝዓጸዋ ስድራ ቤታት ኤርትራ ውሑዳት ኣይኮናን። ብሓቂ ከኣ እተን ስድራ መቕሊኤን ተጸብየን እምበር፣ እቲ ከም ኣይሂ ዝዘንብ ዝነበረ ሓጻውን መዳፍዕን ኣብ ዕጨ እምኒ ጥራይ ይወድቕ ከም ዘይነበረ ዕርየን ስለ ዝፈልጣ፣ ዳሕራይና ደኣ ገዲዱ እምበር፣ ንመስዋእቲ ደቀንሲ ከም ጸጋ እየን ተቐቢለንኦ ነይረን። ስዩምን ኣሕዋቱን ናብ ቃልሲ ክውሕዙ እንከለዉ ከኣ፣ ሞትን መስዋእትን ከም ዘሎ እናፈለጡ ስለ ዝተሰለፉ፣ ወለዶም እውን ንባዕሎም ኣብ ቃልሲ እጃም ስለ ዝነበሮም፣ ድሕሪ ናጽነት ንዝስዕብ ብኩራት ምልሶት ተጸብዮሞ እዮም። ካብታ ስድራ ቤት እስቲፋኖስ ጥራይ ምስ ኮነ እቲ መባእ ከኣ፣ ንመስዋእቱ ብጸጋ ተቐቢሎምዎ። እንተኾነ፣ መላእ ህዝቢ ዘይተጸበዮ ናይዚ ሕጂ እንዛረበሉ ዘለና ማእሰርትን ዓፈናን ኣርካናት ጀጋኑናን ውፉያት ጋዜጠኛታትናን ስዒቡ። ስዩም እምበኣር፣ ካብታ ንቓልሲ ሓርነት ዝወጸላ መዓልቲ ክሳብ ሕጂ፣ ምእንቲ መሰልን ራህዋን ህዝቢ ጠጠው ስለ ዝበለ እዩ ምስ ብጾቱ ኣብ በረኻታት ዒራዒሮ ተቐይዱ ዝርከብ ዘሎ። ዝኸበርኩም ሰማዕትና፣ ምስ ተጋዳላይ ስዩም ጸሃየ ብዛዕባ ኣሰላልፍኡ ኣዕሊልና ስለ ዝነበርና፣ ትረኽኡ ሓቢርና ንስማዓዮ። ንኣዲስ ኣበባ ህይወት ከም ዝዘርኩኻ ዳርጋ ደርጊ መጺኡ ዕግርግር ኮይኑ፣ እቲ ኩነታት ናይ ትምህርቲ እናተበላሸወ ስለ ዝመጸ፣ ግድን ሽዑስ ብዝኾነ ይኹን መንገዲ ጌርካስ ናብዚ ምምጻእ እዩ ነይሩ። ናብዚ መጽየ፣ ኣብ ልኡል መኮነን ን2 ዓመት ዘይመልእ ይምህር ማለት እዩ። እቲ መምጽኤይ ቀጥታ ናብ ህዝባዊ ግንባር ንምስላፍ እዩ። ግን ንኻልኣይ ግዜ እዩ ከምኡ ዘጋጥመኒ ዘሎ። ኣብ ናይ 1975 ሰርቪስ ኮይነ መጽየ፣ ደርጊ መጀመርያ ዝመጸሉ ማለት እዩ። ሰርቪስ ኮይነ መጽየ እውን ሽዑ ህዝባዊ ግንባር ሕማቕ ዝነበረ ኩነታት፣ ኣብ ኤርትራ እውን ኣዝዩ ሕማቕ ዝነበረ ኩነታት እዩ። እቲ መንእሰያት ዝቕተልሉ ዝነበረ እዋን፣ ሽዑ እታ ግናይ እዋን ሕጂ ወይ ክትቅተል ኣለካ ወይ ድማ ናብ ገድሊ ኢኻ ክትከይድ ዘለካ። ኣብዚ እዋን እዚ ሻዕብያ ፈፂሞም ክቕበሉ ኣብዮምና። መንግስቲ ኢትዮጵያ እውን ኣብ ኣስመራ ከም ህውከት ስለ ዝኾነ ነቶም መምሃራን ዝበሃሉ ዝነበርና ኩሎም ናብ ኢትዮጵያ ስሒቡ ናብ ኢትዮጵያ ክወስደና። ሕጂ እታ መጨረሻ ሚኒት ንሕናስ ናብ ገድሊ ክንከይድ ኢና ንብል ኣለና። ይወስዱና ከዓ ኣለዉ። ስለዚ እንታይ ንግበር ኮይና እታ መጨረሻ ደቂቕ ሕጂ ሙሴ ዝበሃል ነይሩ። ምስ ንሕናስ ከም እቲ ወዳድባናስ ከምቲ ናይ ኣዲስ ኣበባ ዘልኩኻ እዩ። ስእልካዩ መፃወቲ እዩ። ኣብዚ ግን ዕቱብ ዝኾነ ብዛዕባ ኤርትራ ንፈልጦ ነገራት የለን። በየናይ ኢኻ ንገድሊ ትረክብ፣ ኣበየናይ ኢኻ ትኸይድ ገለ ንፈልጦ ኣይነበረናን። ምናልባት እዚ ናይ ወክሳግር ዝነበረ ኣኼባታት ገለ ሽዑ ተሳቲፍና ነርና፣ ካብ ኣስመራ ከድና። ካብኡ ግን ጥቡቕ ዝምድና ክህልዎም ዝኽእል ኣብ ኣስመራ ዝነበሩ መምሃራን ግን መናእሰያት እዮም። ሕጂ ሙሴ ዝበሃል መምህር ኣብ መኮንን ነበረ። እሱ ፅቡቕ ምስ ህዝባዊ ግንባር የላልየና እሞ ክንከይድ ክንስለፍ ክንብል ከለና ንሱ እታ ነገር ክውዳእ የብለና። ሕጂስ እታ ላስት ንግሆ ኣብታ ኢትዮጵያን ኤርላይንስ ኣብዚ ፓላስ ፋሌጣ ነይሩ ሽዑ ኣብኣ ክንራኸብ እሞ ካብኣ ቅድሚ እቶም ኢትዮጵያውያን ንዓና ምውሳዶም ንሱ ሒዙና ንበረኻ ክኸይድ። ሰዓት 8 ኢና ተባሂልና ናይ ኢትዮጵያን ኤርላይንስ እዞም ኢትዮጵያ ክወስዱና፣ ንሕና ግን ሰዓት 7፣ 7 ፈረቓ ንራኸብ ንብል። ንበረኻ ክንከይድ እቲ ክስታይና። ሽዓ ግን ሙሴ ይጠፍኣና። ኣይመፅን እቲ በረኻ ክወስደኩም ዝበለና። በቃ ኣብ ኣስመራ ምትራፍ ሽዑ ንሞት እያ። ንሻዕብያ እውን ክቕበሉና ከም ዘይደለዩ ተረዲእና ንኢትዮጵያ ንኸይድ። ኢትዮጵያ ከድና እቲ ዝነበረ ናይ ሰርቪስ እና ተረፍን ድሕሪ ሓደ ዓመትን ወራድና ንመፅእ። እቲ ታሪክ ግን እንታይ ነይሩ ድሓር ከም ዝረኣኽዎ ሙሴ ንገዛ ርእሱ ፀገም ከም ዝነበሮ እቶም ዝረኸብዎ ሰባት ከዓ ንክንዲ ዝኣክል ሓይሊ ክወስዱ ከም ዘይክእሉ ሽዑ ኮታ ሻዕብያ ሲ ይጫነቑ ይነበሩ። ዋላ እቲ ኩነታት ግን ጥልጥል በሎም ሲ ምስቲ ዓቕሞም ምስቲ ውዳዕውነት ናቶም ገለመለ እዮም ዝኸድኑ። ሕጂስ ዋላ ክቐትለና ዋላ ኢትዮጵያ ሬዲ ከሎ ሲ ነቲ ሓይሊ እቲ ንኸወስድዎስ ሃነፍነፍ ኣይበሉን። ክንደይ ትግምት? ናይ መን ሓይሊ? ዋ ዳርጋ ኩላትና መምሃራን ኣብ ልዑል መኮንን ነበርና። እዚ እቶም ሽዑ ተጠራሪፍና ነበርና ሓደ ሽዱሽተ ሸውዓተ ንኸውን። ኦኬ፣ እዚኦም ሲ ክንከይድ ወሲድና ነበርና። ግን ነዚኦም እውን ክስታይ ኣይገበረን። ንኢትዮጵያና ንምለስ። ሙሴ እሱ ክኸይድ ስለ ዝነበሮ ኣብ ኣስመራ እውን ብዙሕ ቃልሳት ዘካየደ ሰብ ስለ ዝነበረ ብደረጃ ኢትዮጵያ እውን ዳርጋ ምፍላጥ በፂሑ ግዲ ኮይኑ ንዕኡ ይወስድዎ። ንዕኡ ወሲዶም ሙሴ ንሕና ምስ ተሰለፍና ኣብ 78 ከማን ኣይረከብናሉን ተሰዊኡ ፀናሕና። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ቀዳማይ ክፋል ናይቲ ብዝኽሪ 18 መስከረም እነካይዶ ዘለና ናይ ዝኽሪ መደብ እዩ። ካልኣይ ክፋሉ ኣብ ዝመጽእ ክስዕብ እዩ፣ ክትከታተሉና ንዕድም።